نسولس عصرت حدا مقابيت زي تدالو على توزينات تزلكم تسلكو بقدام الناس أرأس زينا نقدال على وتعزز سراويتن تقراين حوحات ملاشيو أمون غيرتران إثيوبيان زول حادش كونات كارتا هجرات زغير يخبل جنرال تاركان قبرتنسيه قليسو إيرترامس بانك لمعت أفريقيا زفرمتو سمع تقليسو سنة أمريكا منيستر قودات سرحتنياتاتن أتصدقو زي خبركم تهاتلتي زن كالن زدسس مدبات زلكم متيلهو كسام وداتا مسايك تسنهن دحاتتكو أبزا چانل دمه نيوترو تهاتلتن نخد كونو سابسكرايب لايكو مبغار نايلو الملكت كتوقو بخبري يعجمكم نقدال على وتعزز سراويتن تقراي حوحات ملاشيو ببعال دكتور دبرتسين قبر ميكيل زمرح وحات نتت ماليا بالعلي سلستل على تعزز سيزيتم حلال فوسانه اقده تقبالنت يولون بمبالنت يقوم بريزيدنت اكزيو مهدار تقريات وقيتاتشو رده نقله اقرقرن مفتار ينقساقسو اللون زبلوم لعلو تعزز تحيلتات تقراي كم زاقده تمالي كم زفلته زكريوم نزيو ببعال دكتور دبرتسين فتلورق قبر اكزابيرن زمرح وحات اماسيو زوصو مغلتي نت اقده حقاونت زيبلون تقباراو كخون زي خيلن كبل تغايمهم ازت محلالي فوزلو اقدام مرار حسراوي تحقاو مسارة زيبلون زي فتسم مخانو تجنزبكم من محاسبه راوي هلونا تجبرو زلهم قالسي كم تتناخرو حوحاتي تآمن يلوم ناتو جيتاتشو نبرو الكاملاخين دابل ازقلصت مغلصي ات بريزيدنت قدم يلو كاب حلافنت زلعلو مخانو بمزخار مغصلتانايت سراويتن مفراس زغبر شرحن تنكولن كبلنت يقوم جازيوم مهدار بعال دبرتسين زمرحن حوحاتن نبعلو مافلوت وكابز كلالو تصنيحهم اللوم أزاز جنبار دو ميجر جنرال يوهانس ولد جيرجس مديد أزاز جنبار سمين مبرق ميجر جنرال ماشو بينن أزاز جنبار معراب برغارير جنرال مقبين هايلن كابتون بسوني مشت كاب مزنتهم كام زت العلو استنقرهم أزستيوم اتجزيو ناي اقدا دبدابي حد عينت تحستو زلو خوينو كاب ناي منغستو وسانو صايم الله حزبنا من اسينا انا بعقرقر حيلتات تصطتا انا بحد قچت زاتو كوتاس ملا حزبنا انا بزي وصو حزغت زاتو منقسقاس بمغبارو مخانو يحبر زبليوم قد حنايتي بوقعي اب منغستو مع كان زينا تخل زوص قلو دبدابيتات ناب حلافي بيرو صطتان لعلواي ازاز حيلتات تግራይ ليتنال جنرال تادس وردن كم زت تلاخون زملكتيوم ابز حلف ورحت الرزوم سلستا ازست جنبارات زركبوم بزوحات العلوت ازستي هنت بدكتور دبرتسين قبر ميكيل زمرح وجن حوحات كم زدقفون اب تግዚاو محدار تخللون متراي خبر كم زت الون دحر مغلاصوم اب تخلل العل وطري سفينو صنيحيوم ጌታቸው ረዳ በغلام شمون ተመጋቢት አብዞጽ መግለጽ ወገን ዝወሰዱ አዘስ ሰራዊትን ስልጣን ዞባታትን ወርዳታትን ናብቴ በዶክተር ደብረጽዮን ዝምራሕ ጉጅለ ህወሓት ከረክቡ ይንቀሳቀሱ አሉ خبل ከሲሱ ነሪዮም ሓያለው ካብዞም ጀነራላት አብዘካይዱ ህዝባው አኺባታት ነቶም ፌደራላዊ መንግስት ተወርክብ አለው ሚሎም ዘخصصዎም አቶ ጌታቸው ረዳ ዝርከቡም ስልጣን ክልላዊ መንግስቲ ካመዝነቶም ኮርዱ አለው ምዝብል ጎስዋሳት ከካይዱ ምጽኑም ይፍለጥም እዞም ነግዚው ካብ መዝነቶም ታዓለም ዘለው ጀነራላት ኣብቲ ንኽልተ ዓመት ዝቀጸለ ህይወት አሽሓት ሰባት ዝቀጸፈ ኹናት ኣብ ምምራሕ ልዑል ተራዝ ተጻወቱ አዘስቲ ሓይልታት ትግራዮም كمونتهم دحر مكونات سراويت ኢትዮጵያ ዝነበሩ አዘስቲ ኣብ መላይ ስርዓት ደርጉን ግደ ዝነበሩም ነባራት ተጋደልቲ ህወሓትዮም ኣብ መንጎ ኤርትራን ኢትዮጵያን ዝውላዕ ሓድሽ ኩናት ካርታ ሃገራት ዝቕይር ይኽብል ጀነራል ጻድቃን ገብረትንሳኤ ገሊጹ ኣብ መንጎ ኤርትራን ኢትዮጵያን ዝውላዕ ሓድሽ ኩናት ኣብ ጸጥታ ቀይ ባህርን ዞባ ቀርን አፍሪካን ከቢድ ሳዕቤናት ከም ዝህልዎ ሌተናንት ጀነራል ጻድቃን ገብረትንሳኤ ገሊጹ أتابع الكابينة جزيوم مهدار تجري زخونة جنرال أبزوت صوت صحف تجري داعماي عودة وجخيت من لسه سجاتون أسفير لهم أبزخونة هموتها من قوي تبيان يرسلان كينات كل عيخ إليبل أتي أب أفريقيا ريبورتر زوته تنتنام دحرت بخلت تحدار خلتاشين يسران كلتن زي تفرم سلام بريتوريا أم من قوم منقصات تبيان يرسلان زينبر محزنة كاس بغص بمن كل قالون أب كينات متاو زي ترفو زمسليم أتابع وان كينات تجري أب قرن فيرالو منقصت بمخان قفعي فتسيمو زبلو منقصت يرترا نتابوش تحوحات تفتير زلو بوليتيكاوي مجمعية مزمزو خام زلون زي تحاورو بوليتيكاوي وتدرون مرحة تجري كام زلون دمه ጻድቃን ይخصስም أتمكتل جزاوي بريزيدنتن
حلاف هنصت ديمقراسين زي مأكل محدران كل تግራይ ዝኾነ ጀነራል ምስ ፌደራላዊ መንግስቲ ጥቡቅ ዝምድና ኣለዎ ተባሂሉ ብገለ ኣዘዝትን ሰራዊትን መራሕቲ ሕወሓትን ዝንቀፍ ኣብትን ሕወሓት ናብ ክልተ ወገን ዝኸፈለ ፖለቲካዊ መሳሓውን ምስቲ ሓለቁ ዝኾነ ፕሬዝደንት ግዚያዊ ምምሕዳር ጌታቸው ረዳ ከም ዝወገነ ዝንገረሉ ጀነራል ጻድቃን ኣብቲ ኣብ ፈለማ ሓዳር 2020 ዝተወልዐ ደማዊ ኩናት ትግራይ ሓደ ካብ ላዕሎት ኣዘዝቲ ሓይልታት ትግራይ ብምዃን ዝመርሐ እዩ እዚ ብዙሕ ኩናት ዝራየ ጀነራል መንጎ ኣስመራን ኣዲስ ኣበባን ዘሎ ሓድሽ ኩናቱን ነነዊሕ እዋን ዝጸንሕን ንኻርታ ሃገራት ዝቕይርን ከም ዝኸውን እዩ ዘጠንቅቕ ዝኾነ መንጎ ክልተ ሃገራት ዘሎ ኩናት ነዊሕ ክወስድ ተኽእሎ ኣለዎ ዋላ እኳ ክልቲኦም ወገናት ሓጺርን ወሳንን ምዃኑ ክነግሩኻን ከምኑኻንን ተፈተኑ ክንዲ ዝወሰደ ግዜ ይውሰድን ብኸመይ ይካየድን በዘይ ቅድስ ግን ኣብቱ ዞባ ሓያል ኣዕናዊ ውጽኢታት ክህልዎ ይኽእል ይብል እቲ ኩናት ደው ምስ በለ እዚ ሕጂ ንፈልጦ ጂኦግራፊ ሃገራት ብኸምኡ ኣይከቅጽሉን ይኽብል ገሊጹ እንትኾነ ኣብቲ ትግራይ ዓውደ ውጊ ኢትዮጵያን ኤርትራን ክትከውን ኣይትኽእልን ብዝብል ኣርእስቲ ዝወፅኦ ዓንቀጽ ብዛዕባ ናብ ኩናት ዝመርሑ ምንቅስቓሳት ይኹኑ ተግባራት ዘቕርቦ ጭብጥታት የሎን ጀነራል ጻድቃን ላዕለዋይ ኣዛዚ ሰራዊት ኢትዮጵያ ብዝነበሩሉ እዋን ንሉላዊ ግዛት ኤርትራ ዝኾነት ወደብ ዓሰብ ናይ ኢትዮጵያ ክትከውን ኣለዋ ዝብል መርገጽ ከም ዝነበሮን መርገጺኡ ከም ዘይቀየረን ቀቅድሚ ኩናት ትግራይ ሙሉዑ ተዛሪቡ ነይሩ ኣብዚ ቀረባ እዋናት ብወገን ክልቲአን ሃገራት ዝስማዕ ዘሎ ዳርባ ቃላትን መቃልሕ ኩናትን ነቲ ብወገን ወረ ወገን ዝሰልከ ህዝብታት ክልቲአን ሃገራት ከቢድ ሻውለት ፈጢሩ ምህላው ይፍለጥ ኣብዚ ሓለፈ ለካቲት ፕሬዝደንት ኢትዮጵያ ነበር ሙላቱ ተሾመ ኤርትራ ነታ ውሽጢ ሕወሓት ተፈጢሩ ዘሎ ምምቃል ብምዝማዝ ምስ ገሊኦም ኮይና ሓድሽ ኩናት ክትውለዕ ተሓስብ ኣላ ክብል ከሲሱ መንባሩ ይዝከር ኣስመራ ብወገናት ደረቐኛ ከሲ ንናይ ኩናት ድሌት ኢትዮጵያ ንምኽዋልን ንምምኽናይን ዝዓለመ ክትብል መልሲ ሂባቱልያ ሚኒስትር ዜና ብድሕሪኡ ኣብ ዝወፅኦም ዘሎ ሓተታታቱን ነቲ ብወገን ኢትዮጵያ ዝስማዕ ዘሎ ክስታትን መግለጺታትን ኣብ ምብዳህ ተጸሚዱ ይርከብ ሚኒስትር መስኖን ቆላታትን ፌደራላዊ መንግስቲ ዝኾነ ዶክተር አብርሃም በላይ ኣብ መወዳእታ ናይቲ ዝሓለፈ ወርሒ ኣብ ዘካይዶ ቃለ መሕተቱን ገለ መራሕቲ ትግራይ ጥዕና ዘይብሉ ርክብ ይገብሩ ኣሎ ክብል ነቒፉ ነይሩ በዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ሕወሓት ብወገኑ ኣብ ዝሃቦ መብርሂ ምስ ኤርትራ ሕቡእ ርክብ ከም ዘየካይደ ገሊጹ ሕወሓትን ሰራዊት ትግራይን ኣንጻር መንግስቲ ኢትዮጵያ ንምስላፍ ምስ መንግስቲ ኤርትራ ይራኸባሉ ዝብል መቋረጽ ዘይብሉ ጠቐነታት ብምግዋሕ አንጻር ዝተጀመረ መስርሕ ሰላም ቁሉዕ ምንቅስቓስ ክገብሩ ይረኣዩሉ ድማ ይብል ዶክተር ደብረጽዮን ገብረ ሚካኤል ኣብ መስከረም 2024 ኣብ ዝሃቦ ጋዜጣዊ መግለጺ ኣብ መንጎ ሰበ ስልጣን ክልል ትግራይን መንግስቲ ኤርትራን ርክባት ይግበር منبارون كغتصل مخانن بوقعه تزاريبو نيريو ኤርትራ ምስ ባንክ ልማት አፍሪካ ዝፈረመቱ ስምምዕ ተገሊጹ ኤርትራን ባንክ ልማት አፍሪካን ንህንጸት ፕሮጀክት ፀሓያዊ ጸዓት ዝውዕል ተወሳኺ 20 ሚሊዮን ዶላር ስምምዕ ከም ዝኸተማ ሚኒስትር ዜና ኤርትራ አቶ የማነ ገብረ መስቀል ተማልሶን ይገሊጹ ነቲ ስምምዕ ሚኒስትር ፋይናንስን ቁጠባዊ ልማትን ኤርትራ ዶክተር ጊዮርጊስ ተክለ ሚካኤል ምክትል ዋና ዳይሬክተር ናይት ባንክ ልማት ኣብ ምብራቅ አፍሪካ ሊያንዳርሎ ባሶሎን ኣብ አስመራ ክታሙም ከም ዘንበሩ ተሓቢሮም እዚ 20 ሚሊዮን ዶላር መቀጸልታ ናይቲ ኣብ ዝሓለፈ ዓመት ባንክ ልማት አፍሪካን መንግስቲ ኤርትራን ዝተፈራረመው 50 ሚሊዮን ዶላር ምዃኑ እቲ ሚኒስትር ወሲኹ ገሊጹ ዛዕበይ ክፋል ናይቲ 50 ሚሊዮን ሓገዝ ኣብቲ ኣብ ከባቢ ከተማ ደቀ መሓረ ሃዳሙ ዝትከል ናይ 30 ሜጋዋት መመንጨዊ ፀሓያዊ ጸዓትን ምምዕባል ክውዕል ምዃኑ ዓመተ ገሊጹ ነይሮም ደቀ መሓራ ብግዜ መግዛት ኢጣልያ ከም ማእከል አግሮ ኢንዱስትሪ ትፍለጥ ዝነበረት ሓንቲ ካብተን ዝበዝሓ ፋብሪካታት ዝነበረን ከተማታት ኤርትራያ ባንክ ልማት አፍሪካ ሽዋብ ዘውጾ መግለጺ ኤርትራ በቲ ዘይእኹል ዘይስሩዕ ክቡርን በካልን ቀረብ ጸዓት ክትሳቀም ጽንሐ ሓቢሩም ኮርፖሬሽን ኃይል ኤሌክትሪክ ኤርትራን ሓድሕዱ ዝተኣሳሰር ክልተ ቀንዲ መደበራት ኣለዎም ካብ ወደብ ምጽዋዕ ቀረባ ርሕቀት ኣብ ትርከብ ሕርጊጎን ኣብ ከባቢ አስመራ ዝተረኩነት በለዛንያ ሓያሉ ከተማታት ከባቢ ገጠራትን ድማ ኣበን ብዝተተኸለ ነዳዲ ኦይል ፍሬድ ዝስርሓ ጀነሬተራትን ኤሌክትሪክ ሲቲ ዝረኽባም ተን ጀነሬተራት ናይ ምምንጫው ዓመን ካብ ግዜ ናብ ግዜ እናጎደለ ብምጽህ መስፋሕ መስመራት ተደሪቱ እቲ መስመር ኤሌክትሪክ ዝነበሩ ህዝቡን እናሻዕ አገልግሎት ክቋረጹ ልሙድ ተሪዮ ካብ ዝኸውን ዓመታት ኣውፂሪም ባንክ ልማት አፍሪካ ኣብ ዝእዋን እዚ ሃገር ኤርትራ በሰንኪ ድሩት ዓቕሚ ምምንጫው ጸዓት ብኸቢድ ናይ ኤሌክትሪክ ሕጽረት ትሕልፍ ዘላ ሃገርያ علامة نايتي زمولو بروجكت تتكاي ፀሓያዊ ጸዓት ብምምዕባል ነቲ ከዓቢ ዘለዎ ካብ ዝተፈላልየ ምንጫት ዝርከብን ቀረብ ኤሌክትሪክ ንምዕባዩ ክብል ገሊጹም
ቀረበ ኤሌክትሪክ ኤርትራ በክልተ መንገድታት ይሁን ተጠቃሚ አገልግሎት ዝውሃብ እተሓደ በመርበብ በስተተሓዘ ካብ ሕርጊ ጎን በለዛን ዝምንጩ ክኸውን እንከሎ ተኻላይ ድማ ካብ ስርዓት ወፃን ነናተን ጀነሬተራት በመትካል ከም ተሰነይ ባሮንቱ ዓዲ ቀይሕ ወዘተ ዝጥቀማሉ እተን ኣስመራን ከባቢዋን አገልግሎት ኤሌክትሪክ ዝህብ መደበር ሓይሊ ኤሌክትሪክ በለዛ ኣሙን ምዕባይ ዝተተኽላ ብድምር 22 ሜጋዋት ዘመንጭዋ ሰለስተ ሓደስ ጀነሬተራት ኣብ 29 መስከረም 2024 ስራሕን ከም ዝጀምራ ማዕከል ዜና ኤርትራ ገሊፀን ነይረን በተተካየ ሰዓትን ኣብቲ ቀንዲ መርበብ ዝተኣሳሰር ብዛዕባ ምህላው ክሳብ ሕጂ ዝተዋህበ ሓበሬታ የልቦን እዚ ባንክ ልምዓት ኣፍሪካ ተመዊሉ ዝበሃል ዘሎ ፀሓያዊ ፀዓት ከዓ ኣካሉ ክኸውን ትፅቢት ይግበረሉ ሰነት አሜሪካ ሚኒስትር ጉዳያት ሰራሕተኛታት አጽዲቁ ሰነት አሜሪካ ሎሪ ቻቬዝ ሚኒስትር ጉዳያት ሰራሕተኛታት ንኽትከውን አጽዲቁም እቲ ሚኒስትር መሰላትን ሓለዋን ሰራሕተኛታትን ኣብ ምፍጻም ሓላፍነት ዘለዎ ኮይኑ እዚ መዝነት ዝጸደቀ ቤት መንግስቲ ዋይት ሃውስ ባሻት ንዝቁጽሩ ሰራሕተኛታት መንግስቲ ንምጉዳል ይጽር ኣብ ዘለሉ እዋን እዩ ቻቬዝ ደረሚር ዝምርሑ ሚኒስትሪ ነቲ ቢሊዮነር ኢለን መስክ ዝምርሐን ምጉዳል ሰራሕተኛታት መንግስትን ተኣፋፈ ሓበሬታን ንምርካብ ዝሰርሕ ዘሎ ኣካል ኣብ ክሲ ንዝርከብ ፈጻሚ ኣካል ዝሓቁፍ እዩ እቲ ሚኒስትር 16,000 ሰራሕተኛታት ዘሎ ኮይኑ 13.9 ቢልዮን ዶላር ባጀት 2025 ዝሓተተ እዩ ዝኸበርኩም ተኻተልቲ BNTV ንሎሚ ዝበልናዮም ሰናዶና ኣብ ዝወዲና ኣለና ምሳና ስለጽናሕኩም ብልብን መስግን በብዘለኹም ሰላም ተመነና